ሰላም ፍቱዋት ተኸታተልቲ፣ ሰላም ክትህልዉ ሰላም እንዳተመነና፣ ንሎም መዓልቲ ሒዝናልኩም መጺና ዘለና መሃርን ኣዘናጋዕን ዝብልናዮ መደብ እዩ ክኸውን። ቅድሚ መደብና ምጅማርና ግን ኣርእስቲ ናይ ሎም መዓልቲ ዛዕባ ኮይኑ ዘሎ ብዛዕባ ምንቁልቋል ሴክስ ኢና ክንዛረብ። ናብቲ ትሕዝቶ ከብለኩም። ኩሉ ቀልቦም ናብቲ ናይ ወሲብ ፊልም ምርኣይ ስለ ዘድህብ ሕጋዊ ጾታዊ ርክብ ሓላል እዩ። እቲ ሕማቕን ምንዝርናን ዝተሓለወ ወሲብ ምፍጻም እዩ፣ ግን ገበን እዩ። እዚ ሓድሽ ወለዶ መናእሰያት ዓዲ እንግሊዝ፣ ኣሜሪካን ዝያዳ መጻሕፍቲ፣ ቪድዮታት፣ ቪድዮ ጌምስ፣ ኣብ መርበብ ሓበሬታ ዝመሓላለፍ ተኸታተልቲ ፊልምታትን ኔትፍሊክስ ምርኣይ ዝያዳ ስለ ዝምስጦምን ኩሉ ግዜኦም ድማ ኣብኡ ስለ ዘሕልፍዎ፣ ምስተን መጻምድቶም ኣብ ዓራት ዘሕልፍዎ ግዜ ዳርጋ የብሎምን ኣብ ዝበሃለሉ ግዜ ተበጺሑ ኣሎ። ወሲብ ኣብ ኣሜሪካ የንቆልቁል። ኣብ ዩኒቨርሲቲ ቺካጎ ዝተገብረ መጽናዕቲ ከም ዝሕብሮ፣ ምስ ዝሓለፈ እዋን ብምንጽጻር ኣብዚ እዋን ኣዝዮም ውሑዳት መናእሰያት ጾታዊ ርክብ ይፍጽሙ። ብቐጻሊ ድሕሪዚ 1972 ምስ ኣሽሓት መናእሰያት ዝተኻየደ ቃለ መሕተት ከም ዝሕብሮ፣ ካብቶም ቃለ መሕተት ዝተኻየደሎም ኣባጽሕ ኣስታት 23% ዝኾኑ ኣብዘን ዝሓለፋ 12 ኣዋርሕ ዝኾነ ጾታዊ ርክብ ከም ዘየካየዱ ገሊጾም። እዛ ኣብ መንእሰያት ኣባጽሕ ዝረአ ዘሎ ሓድሽ ተርእዮ ኣብ ዝሓለፈ 10 ዓመታት ብዕጽፊ ወሲኹ፣ እዚ እቲ ዝተገብረ መጽናዕቲ የመልክት። ብመሰረት እቲ ዝተገብረ መጽናዕቲ፣ ቁጽሪ ናይቶም ዝሓለፈ ዓመት ዝኾነ ጾታዊ ርክብ ኣካይዳናን ዝብሉ ልዕሊ 30 ዓመት ዝዕድሚኦም ሰብኡት ካብ 2008 ንድሓር ጥራይ ብሰለስተ ዕጽፊ ወሲኹ ይርከብ። እዚ ወሰኽ መስተን መዘንኦም ዝኾና ደቂ ኣንስትዮ ክወዳደር ከሎ፣ ናይቶም ሰብኡት ቁጽሪ ኣዝዩ ይዓቢ። ዳርጋ ፍርቂ ናይ ኣሜሪካ መንእሰያት ኣብ ክሊ ዕድመ 18-34 ዘለዉ ኣስታት 51% ዝኾኑ ማለት እዩ፣ ንመርዓን ንደርዓን እትኸውን ዓርኪ የብሎምን። ኣብ ዓዲ እንግሊዝ እውን ንወሲብ ኣይግድንን። እቲ ዝረአ ዘሎ ኣንፈት ምንቁልቋል ሸውሃት ንወሲብ ኣብ ደቂ ተባዕትዮን ደቂ ኣንስትዮን መናእሰያት ጥራይ ዘይኮነ ኣብ ዓበይቲ እውን ይረአ ኣሎ። እዚ ምንቁልቋል ሸውሃት ንወሲብ ኣብ ዓዲ እንግሊዝ እውን ክረአ ጀሚሩ ኣሎ። ናይ ዓዲ እንግሊዝ ናይ ጥዕና መጽሔት ብሪቲሽ ሜዲካል ጆርናል ካብ 1990 ጀሚሩ ንዝሓለፈ 10 ዓመታት ኣብ ልዕሊ 45,000 ሰባት ዝተኻየደ መጽናዕቲ ዳርጋ ሓደ ሲሶ ዝኾኑ ኣብ ክሊ ዕድመ 16 ክሳብ 44 ዘለዉ ደቂ ተባዕትዮን ደቂ ኣንስትዮን ኣብ ዝሓለፈ ሽዱሽተ ኣዋርሕ ዝኾነ ጾታዊ ርክብ ከም ዘካየዱ ገሊጾም። እዚ ኩነታት ዋላ ኣብቶም ልዕሊ 25 ዓመት ዝዕድሚኦምን ብሓባር ዝነብሩ ጽምድን ዝኸፍአ እዩ። ስለዚ እቲ ኣንፈት ምንቁልቋል ሸውሃት ንወሲብ ኣብ ዝሓለፈ ክልተ ዓሰርተ ዓመታት ዝያዳ የንቁልቁል ከም ዘሎ እቲ ዝተገብረ መጽናዕትታት የመልክት። እንታይ እዩ ነቶም መናእሰያት ዓበይትን ካብ ወሲብ ምፍጻም ዝእግዶም? እቲ ብቤት ትምህርቲ ጽሬት ኣፋውስን ሎንደን ስኩል ኦፍ ሃይጂን ኤንድ ትሮፒካል ሜዲሲን ዝተገብረ መጽናዕቲ ከም ዘመልክቶ፣ እቲ ኣብ ዓዲ እንግሊዝ ዝረአ ዘሎ ምንቁልቋል ሸውሃት ወሲብ ኣብቶም ቅድሚ ሕጂ ኣብ ወሲብ ንጡፋት ዝነበሩ ሰባት ይረአ። ልዕሊ እቶም ድንግልናኦም ክዕቅቡ ናይ ዝፍትኑ ሰባት ድማ እጎልሕ። ጠንቂ ናይዚ ኩሉ ድማ ኣብ ዝሓለፈ 10 ዓመታት ዝተራእየ ማሕበራዊ ለውጢ እዩ ይብል ፕሮፌሰር ሳይሞን ፎሬስት። ብፍላይ ኣብ ዝሓለፈ 50 ዓመታት ብዙሕ ምቅያራት ተገይሩሉን ከም ዝተገብረሉን ኣቶ ፕሮፌሰር ፕሮፍ ሮስት ይገልጽ። ሓደ ካብቲ ምኽንያታት ድማ እቶም መናእሰያት ደንጉዮም ስለ ዝምርዓውን ምስ ስድራ ቤቶም ተጸጊዖም ስለ ዝነብሩን ቁጠባ ድማ ርእሶም ስለ ዘይክእሉ እውን እዩ ኢሉ ይገልጽ ፕሮፌሰር። ዝተገልጸ ምኽንያታት ብፍላይ ተጸግዐት ኣብ ስድራ ቤቶምን እቶም መናእሰያት ዝምድና ንኸይስርቱ ካብኡ ዝዕንቅጾም ምኽንያታት ክኸውን ይኽእል እዩ ይብል ፕሮፌሰር ሳይሞን። እቲ ካልእ ዓቢ ጠንቂ ናይዚ ሽግር ድማ እቲ ወሲብ ኣብ ፊልምታት ምርኣይ ዝፍለጥ ሕብረተሰብ ብቐጻሊ ኣብ መርበብ ሓበሬታ ነቲ ፊልም ብምርኣይ ነቲ ጾታዊ ርክብ ናይ ምክያድ ስምዒታቶም ብኣሉታ የጸልዎ። እዚ ኣሉታዊ ሳዕቤናት ድማ ኣብ ህይወቶም ጭንቀትን ሻቕሎትን ይፈጥረሎም። እቲ ኣብያ ድማ ነቲ ኣብ ልዕሊ ደቂ ኣንስትዮ ዝነበሩ ኣሉታዊ ኣጠማምታ የዕብዮ። ዝበዝሕ ግዜኻ ነቲ ናይ ወሲብ ልምድታት ፊልምታት ኣብ ምርኣይ ኣብ ተሕልፈሉ እዋን ምስ ዓርክኻ ጾታዊ ርክብ ንምክያድ ዘለካ ግዜ ኣዝዩ ውሑድ እዩ። ስለዚ ምስታ ተፍቅራ ዓርክኻ እትዘናግዓሉ ግዜ ኣይህልወካን ማለት እዩ። ቢቢሲ ኣብዚ ቀረባ ኣብ ዓዲ እንግሊዝ ኣብ ዘካየዶ መጽናዕቲ ንልዕሊ 1,000 ሰባት ኣብ ክሊ ዕድመ 18-25 ብዛዕባ ናይ ወሲብ ፊልም ምርኣይ ምስ ተሓተ፣ 55% ናይቶም ደቂ ተባዕትዮ እቲ ፊልም ብምርኣይ ብዛዕባ ብወሲብ ዘለዎም ኣፍልጦ ክዓቢ ከም ዝሕግዞም ገሊጾም። ሰላም ክቡራት ተኸታተልቲ፣ ንሎማዓልቲ ዝበልናዮ መደብ እዚ ክኸውን ኣብዚ ወዲእና ኣለና። የቐንየልና።